ዕላማና ሕጋውን ፍትሓውን ኮይኑ ኣብ ትሕቲ ዝኾነ ይኹን እዋን ከዓ ንቃልስና ስጋብ መጨረሻ ንኸዶ ምዃንና ዝኾነ ሰብ ክፈልጥ ኣለዎ። ቅድሚ ሕጂ ብዙሕ ግዜ ተዛሪበኩም እየ። ሰላማዊ ሰልፊ ተሰሊፎም እንታይ እዮም እሞ ከምፁ እዚኣቶም ኢሎም ዝዛረቡ ሰባት ኣለዉ። ኤርትራ ግን ናይ ክርስትያንን ናይ ኣስላምን እያ። ስለዚ እዚ እንታይ ፍታሕ ክግበረሉ ኢልኩም ትሓስቡ? ሓደ ፍትሒ ዓሌት የብሉን፣ ኣውራጃ የብሉን፣ ሃይማኖት የብሉን። ፍትሒ ኣድማሳዊ እዩ። ናትና ዕላማ ከዓ ንሕና ኢሉ ኣብ ደገ ኮይና ጻዕዳ ባድላ ዝተኸደና TDF ኢና ኢሉ። TDF ማለት ከዓኒ ደጋፋይ ዝበሃል ክህሉ እኳ ኣይግብኦን። መንግስቲ ዝድግፍ ኣብ ዓለም ተራእዩን ተሰሚዑን ኣይፈልጥን። ህዝቢ ኤርትራ ምዕቡል ኣተሓሳስባ፣ ጽፉፍ ጽሩይ ዲፕሎማሲ፣ ናይ ኣፍሪቃ ኣብነት ብቑዕ መራሒ። መቐለ ዓባይ፣ መቐለ ጽብቕቲ፣ እንዳ ሌባ፣ እንዳ ወቃዓይ፣ እንዳ ቀታላይ። ኣነ ኤርትራዊ እየ ተልካ ኤርትራዊ ኣይኮንካን፣ ትግራዋይ ማንነትካ። ትግራዋይ በል ይብሉኻ። ዋ፣ ከመይ ኢለ ኤርትራዊ እንድየ ድፈልጣ ርእሰይ። ፖለቲካ ብሓገር ሙሉእ እዩ። ናይ በይና ነኮለጉዛይ ንበይና ዝጠፍኣታ ፀሓይ የላ። ክዛረብ እየ። ደዛረብ ጉዳይ እንዲ ተፈጢሩ ዘሎ። ስቕ ደኣ ስቕ እንድያ። ፍታሕ ደይተምጽእ ስቕ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እንሆ ንሎማዓንቲ ድማ ብዙሕ ሓድሽ ነገር ኣሎ ምሽ? ባድላ ወዲ ባድላ ትኽደን ዲኻ ኢልዎ። ባድላ ወዲ ባድላ ኢሉ መዘንጋዕ ሓወይ። ባድላ ተኸዲነ መጺአኩም ኣለኹ ሎማዓንቲ ከዓ የጥዕመለይ እንድሕር ደኣ ኮይኑ። ክምኩር ኢለ እኮ ኣይክፍትኖ ማለት እዩ። ብዝኾነ ኣነ ቀለል ዝበለ ክዳን ዓይነት ኣካድና እየ ዝፈቱ። ለምቅነ ብዙሕ ነገራት ንርኢ ኣለና ማለት እዩ። ዘዝተዓወተ ናትና ዝኾነ ናትና ዘይኮነን ኣብ ቢንያም ግርማ እዩ ጀሚሩ ማለት እዩ። እዚ ናትና እዩ፣ እዚ ናትና ኢልካ ምውሳድ ምጉሓፍ ዘይኣመልና ዘይነበረና ወሲድና ኣለና ማለት እዩ። ናትና እኳ ብኣግባቡ ኣይሓዝናዮን ኣይከኣልናሉን። ተሒዝናዮ ካብኡ ዝበልፁ ካብኡ ዝንእሱ ብዙሓት ዓወታት ኣለውና። እዞም ዓወታት እዚኣቶም ድማ ድምር ናይ ብዙሓት ናይ ቀርኒ ኣፍሪካ ዓወታት እዮም። ስለዚ ንኩላህና ሰላም ኢና ንምነ። ግደፍዎ መኽልቲ ህዝቢ ብሓደ ቋንቋ ንሰምዕ። ቢንያም ሲ ጎበዝ እንተኢልካዮ ካብ መቐለ ኮይኑ እንታይ ከም ዝተባህሎ ዝሰምዕ ሲ ዘይሰምዐና እውን ከምዚ ዓይነት ክምልከተና የብሉን። ዝገርም እዩ። ንኺድ እስከ። ብጣዕሚ ዝገርም ብዛዕባ ጉዳይ ጆን ብላክ እንዲ ሎማዓንቲ ሒዘ መፅየ ዘለኹ ኢልዎ ካብ ዝነበረ ክንብገስ ኢና። ሓቂ ተኮይኑ ሓቂ ክትብሉ ኢኹም። ኢንኩም ዝነበርኩም ኣለኹ ኣነ ስጋ መጨረሻ ኣሎ። እንተዘየለኹ ከዓ ንስኹም ኣለኹም። ኣነ ጆን ብላክ ማለት ንብዙሓት መንእሰያት ዘፍረኹ ሰብ ስለ ዝኾንኩ ድምብርፅ ኣይብለኒ። ንሕና ንዕላማና ሕጋውን ፍትሓውን ኮይኑ ኣብ ትሕቲ ዝኾነ ይኹን እዋን ከዓ ንቃልስና ስጋ መጨረሻ ንኸዶ ምዃንና ዝኾነ ሰብ ክፈልጥ ኣለዎ። ንኣሕዋትናን ንጆን ብላክ ነፃ ግበርዎም ወይ ከዓ ፍትሕዎም እዩ ዝብል ዘሎ እቲ ሰላማዊ ሰልፊ ማለት እዩ። ቅድሚ ሕጂ ብዙሕ ግዜ ተዛሪበኩም እየ። ሰላማዊ ሰልፊ ተሰሊፎም እንታይ እዮም እሞ ከምፁ እዚኣቶም ኢሎም ዝዛረቡ ሰባት ኣለዉ። እዚኦም ሲ እንታይ እዮም ክገብሩ ኢሎም ከምዚ ዓይነት ናይ ብድዕ ቃላትን ናይ ትዕቢት ቃላትን ተተርጅጎም ዝዛረቡ ሰባት ኣለዉ። ሰላማዊ ሰልፊ ማለት እንታይ ዓይነት ሰላማዊ ሰልፊ እንታይ ከም ዘምፅእ ክፈልጥ ንዝደሊ ሰብ ምናልባት እውን ኣብ ኬንያ ዘሎ ጉዳይ ሩቶ ማስትጎ ዝበሃል ክሪኦ ክኽእል ኣለዎ። እንታይ ይገብር ኣሎ? ናብ ምንታይ ከ የምርሕ? ሰላማዊ ሰልፍታት ኣብ ዝተፈላለዩ እዋናት ነናይ ባዕሎም ዝኾነ ዓበይቲ ታሪክ ፅሒፎም ካብ ዝኸዱ እዮም። ሰላማዊ ሰልፊ ማለት ብዛዕባ ጉዳይ ትግራይ 20 ልዕሊኡን ዝኸውን ግዜ ሕቡራት መንግስታት ይኹኑ ካልኦት ኣብ ዋይት ሃውስ ይግባአና እዩ ዝብሉ ሰባት ንክእከቡን ተኣኪቦም ከዓ ዝኾነ ይኹን ውሳነ ንክሕልፉን ካብ ዝገበሩ ሓደ ፅዕንቶ ፈጣሪ ቃልሲ እዩ። መዳይ ቃልሲ እዩ ማለት እዩ። መድረክ ቃልሲ እዩ ማለት እዩ። ሓሳብካ ብኸመይ ጌርካ ከም ትገልጽ ውህሉል ዝኾነ ናይ መብዛሕትኡ ሰብ ትሕዝቶን ኣተሓሳስባን ቅዋሙን ኣብ ምንታይ ከም ዘሎ ዝንጽር መደብ ማለት እዩ። ስለዚ እዚኣቶም ለውጢ ከም ዘምፅኡ ርግፀኛታት ኢና። We hope ጆን ብላክ ኣብ ቀረባ እዋን ክፍታሕ እዩ። ዝገርም እዩ። ንኺድ እስከ። ክርስትያናዊ መልክዕ ጥራሕ ዝተጠርነፈ ህዝቢ ኣብዚ ገዛ ኣሎ። ኤርትራ ግን ናይ ክርስትያንን ናይ እስላምን እያ። ስለዚ እዚ እንታይ ፍታሕ ክግበረሉ ኢልኩም ትሓስቡ? ተፈላሊና እንተ ደኣ ከምዚ ኢልና ኤርትራ ኣብ ኢድና ክትወድቕ ኮይና፣ ኣብ መንጎ ኤርትራ፣ ኣብ መንጎ ክርስትያንን ኣብ መንጎ እስላምን ውግእ ድዩ ክፍጠር ዝድለ ዘሎ? እዚ ሓሲብና ክትፈትሖ እንተዘይክኢልና እንታይ እዩ ክግበር ንምሸቱ? ናይዞም ዓብዪ ሕቶ እንታይ እዩ ነይሩ? ፍትሒ ክነምፅእ ንቃለስ ኣለና፣ ግን በይንትና ናብ ሓደ ወገን ዘዛዘወ ቃልሲ ኢና ንገብር ዘለና። ከም ተሳትፎኡ ከዓ እስላማውን ክርስትያናውን ዝኾነ ሓባራዊ ብስምምዕን ብፍቕርን ዝነብረላ ኔሽን ወይ ሓንቲ ዓዲ እንድሕር ኣሊኣ፣ እዞም ተቃለስታሲ ኩሎም ነናይ ባዕሎም ኣስተዋፅኦ ክገብርሉ ዝኽእሉ ዕድል ተፈጢሩ ኣብ ሓደ መዳይ እንተተቃሊሶም እዩ ለውጢ ክመፅእ ዝኽእል እምበር፣ ብሃይማኖትን ብኣውራጃን ተፈላለኻ ተምፅኦ ለውጢ ኣይክህሉን እዩ። ወይ ከዓ እንታይ እዩ ዝበሃል ማለት እዩ፣ እቲ ሓደ ተሃነፆ እቲ ሓደ ዘፍርሶ ዓይነት ከይዲ እንድሕር ደኣ ከይድካ ትርጉም ስለ ዘይብሉ፣ ንምንታይ ኣጠቓላላይ ዘይኮነ፣ ሓፈሻዊ ዘይኮነ? ሓደ ፍትሒ ዓሌት የብሉን፣ ኣውራጃ የብሉን፣ ሃይማኖት የብሉን። ፍትሒ ኣድማሳዊ እዩ። ናትና ዕላማ ከዓ ህይወት እዩ። ህይወትካ ልዕሊ ኩሉ እዩ። ስለዚ ሕጂ ንፍትሒ ታርጋ ክትልጥፈላ ኣይትኽእልን። ዕላማና ከዓ ፍትሒ ኣብ ነፍሲ ወከፍ ሰብ ክንሪኣ እዩ። ኣብ ነፍሲ ወከፍ ሰብ ክትረጋገጽ። እንድሕር ነታ ፍትሒ ታርጋ ክትልጥፈላ ደሊኻ፣ ምሳኻ ኣይትኸይድ፣ ናብ መገዲ እያ ትተርፍ። ፍትሒ ኣድማሳዊ እዩ። ኣውራጃ ጌርካ፣ ሃይማኖት ጌርካ፣ ዓሌት ጌርካ ከተንእሶ ኣይትኽእልን። ስለዚ ሕጂ እዚ ሰብ ነታ ፍትሒ ኣብ ሰብ ክትረጋገጽ ዝጸዓረላ ዘሎ በየናይ ዓይኒ እዩ ዝሪኣ? ናብ ኢንዲቪጁዋል ራይት እያ ትግደፍ። ንሱ ከመይ እዩ ዝሪኣ? እቲ ቃልሲ፣ እቲ ዕላማ ግን ከምቲ ንሳቶም ናሬሽን ጠውዮም ዝብልዎ፣ ብትራሽ ከእትውዎ ዝደልዩ ከምኡ ክንገብሮ የብልና። ዝገርም እዩ። ንኺድ እስከ። ዝኽሪ ነዞም ኣብ ቅድመና ዘለዉ ስእሎምን ገለን ይጥራሕ ኢሉ ወሲኹ። ንምንታይ ኢና ዝኽረ ሰማእታት ኤርትራ ኢልና ዘይንጅምር? እቶም ኣብ ግዜ ቃልሲ፣ ኣብ ግዜ ገድሊ ዝተሰውኡ ኣሓትናን ኣሕዋትናን ንርስዖም ኣለና ዲና? ዮናስ ማስቲካ ዝበሃልን እዚ ውፉይ ኣብ ቅድሜኹም ዘሎን ኣብ ሓንቲ ጣውላ ኮይኖም እንታይ ኢሎም ነይሮም መሲልኩም ቅድሚ ሕጂ? ኣብ ኣፍና ዘሎ ማስቲካ ይኹን ኣብ ርእስና ዘሎ ቆቢዕ ይኹን ኣይነውርድን ኣይነውጽእን ኢሎም ብብድዐ ብሕማቕ ቃላት ንሰማእታት ኤርትራና ተዛሪቦም ነይሮም ማለት እዩ። ክብሪ ከም ዘይብሎም ብሓጺሩ ገሊጾም ነይሮም። ኤንደን ኣብ ዝሓለፈ ዓመትን ፈረቓን 2 ዓመት ዝኸውን ውፉይ ባዕሉ ኣብ ቅድሚ ሓፋሽ እንታይ ኢሉ መስለኩም? ንሕና ኢሉ ኣብ ደገ ኮይና ጻዕዳ ባድላ ዝተኸደና TDF ኢና ኢሉ። TDF ማለት ከኣኒ ወያኔ፣ መለሊት፣ ጁንታ፣ ጭፍራ እዮም ማለት እዩ። እወ እዮም በቃ። ሕጂሲ ከም ዓሌት ከብርሰና ንዝመፀ ቃልሲ እዮም ጠጠው ኢሎም ምሳና ተቃሊሶም። ምክንያቱ እንታይ እዩ ዝበሃል፣ ዝኾነ ዘረባ ነይራ ኣይትፈልጥያም ኮንኪ ኢኺ እምበር እኮ ቅድሚ ሕጂ መለስ ተዛረባ ዘረባ ነይራ። ሓደ ጠንቋሊ ነይሩስ ሕጂ ንሓደ ሰብኣይ ኣይኮነን እቲ ንጉስ ነቲ ጠንቋሊ እንታይ ኢልዎ፣ መዓዘ እየ ክመውት ኢልዎ። ሕጂ እዚ ጠንቋሊ ንእሽለይ እንታይ ዝበሃል ዝርዶ እዩ ነይሩ ማለት ተንኮለኛ ነገር እዩ ነይሩ፣ ጎራሕ እዩ ማለት እዩ። ዝጠቕሞ ይፈልጥ እዩ ብሓፂሩ። ኣነ ምስ ሞትኩ ንፅባሓይቲ ኢኻ ትመውት ኢልዎ ኢሉ። ሕጂ እዚ ጠንቋሊ ንሱ ተሞይቱ ንፅባሓይቱ ስለ ዝመውት እቲ ንጉስ ነቲ ጠንቋሊ እንዳቀለቦ ከይመውት እንዳተንከባኸቦ ይነብር ነይሩ ማለት እዩ። ልክዕ ንስኺ ከዓ ከምኡ ብተመሳሳሊ ክትርድእዮ ዝግባእ ነጥቢ ነይሩ። ንሕና ምስ ጠፋእና ንስኺ ክትጠፍኢ ነይርኪ። ምንም ኣይተርፈልክን እዩ ኦሬዲ። እቲ ቃልሲ ናይ መንነት እንድሕር ደኣ ኮይኑ ኣነ ዝጠፍእ ዘለኹ እንታይ ስለ ዝገበርኩ እዩ፣ እንታይ ስለ ዝበደልኩ እዩ ኢለ እንተኣሚነ ዝኣመንኩሉ ጉዳይ እንድሕር ኮይኑ ንስኺ ብከምዚ ዓይነት ክትርእዮ ኣይነበረክን፣ ክትቃለስሉ ዝግባኣኪ ነጥቢ እዩ ነይሩ። ግን ዝገርም እዩ። ንኺድ እስከ። ንደገፍቲ ዝብሉ ከሕልፈሎም ይደሊ። ደጋፋይ ዝበሃል ክህሉ እኳ ኣይግብኦን። መንግስቲ ዝድግፍ ኣብ ዓለም ተራእዩን ተሰሚዑን ኣይፈልጥን። ህዝቢ ኤርትራ ደም ከፊሉ፣ ውላዱ ከፊሉ፣ ጓሉ ከፊሉ፣ ሕክምና ዝስእን፣ ደም ከፊሉ፣ ማይ ዝስእን፣ ገዝኡ ሂቡ፣ ኣዕቂቡ፣ ገዛ ዝስእነሉ በፂሕና ዓይንና እንዳርአ እዝንና እንዳሰምዐ ክንደሻዕ ተረፊሕና ክንመውት ስጋብ ሎሚ ብመስኮት ኮይንና ነሪአኩም ፅኒሕና። ሕጂ ግን ኣከብድና ዘሎ ቶግ ኣቢልናዮ ኣሎና። ቶግ ከዓ ክብል እዩ። ስለዚ እቲ ደም ሂቡ፣ ደም ሂቡ ማይ ስኢኑ ዘሎ ህዝቢ እዚ ፅቡቕ ኣሎ ኣይበሃልን። መንግስቲ ኣይድገፍን። እንኳን መንግስቲ ኣብ ኤርትራ ዘሎ ኣብ ዓለም ዘሎ እዚ ኩሉ ሂቦምና ዘሎ እኮ ኣይድገፍን። ሃበኒ ይበሃል እምበር። ሓደ ሓደ ግዜ ኣብ ጉዳይ ሃይማኖት ኢንቮልቭ ዝገብር ዘሎ ሰብ ብቐጥታ ማለት እዩ ናብ ፖለቲክስ ክኣቱ ማለት ድሌት የብሉን። ህዝብና እውን ባዕሉ እውን እቲ ሕጊ እውን ኣይፈቅድን፣ መምርሒ እውን ኣይፈቅድን። ኣብ ቅድሚ ህዝቢ ጠጠው ኢሉ ብዛዕባ ሓቂ ክምስክርን ንህዝቡ ጥብቅና ቆይሙ እቲ ዘለዎ ጸገም ከጋውሕን ትሰምዕ፣ እዚ ግን ንቡር እዩ። ምኽንያቱ ንሱ ሓላዊ ጓሳ ናይቶም ኣባጊዕ እዩ። እቶም ኣባጊዕ ዝተባህሉ ከዓ እቶም ኣመንቲ እዮም። እቶም ኣመንቲ ኣብ ጽቡቕ ኣብ ዘየለውሉ ኩነታት ድማ እታ ሃይማኖት እውን ኣብ ጽቡቕ ኩነታት ኣይትህሉን። እዚ ኣብነት ገይሩ ሕጂ ቅድሚ ሕጂ ተጻሒፉ ካብ ዘሎ መጽሓፍ ተሪኢኹሞ ሓንቲ ኣስቴር ትበሃል እያ። ነቶም ህዝባ ጠጠው ኢላ ንህዝባ ክትብልሲ ኣብ ቅድሚ ንጉስ ኮይና ትፋረድ ዝነበረት ከዓ ሃማ ክስቀል ዝገበረት ማለት እዩ። ዝገርም እዩ። ንኺድ እስከ። ሓላፊ ህዝባዊ ግንባር ብቕኑዕ ዕላማ እዩ ንህዝቡ ዝመርሕ። ርእሰ ምርኮሳ ካብ ተጸባዪ ምዃን ርእስኻ ምኽኣል እዩ ዘሐጉስ። ዝገበረ እንተገበረ ጸላኢና ሓድነትና ኣይፈርስ። ሉዓላውነት ንምውሓስ ኢና ጸላኢና ነልምስ። ኣንጻር ሻዕብያ ዝገበረ መሊሱ እዩ ዝበርስ፣ መሊሱ እዩ ዝለምስ። ኣየ ቅዲ፣ ኣየ ስትራተጂ፣ ቅኑዕ ስልቲ፣ ንጹር ዕላማ፣ ውጽኢት መትከል ብግብሪ፣ ምዕቡል ኣተሓሳስባ፣ ጽፉፍ ጽሩይ ዲፕሎማሲ፣ ናይ ኣፍሪቃ ኣብነት ብቑዕ መራሒ፣ ቀደም ይኹን ሕጂ ሒዙ ዘንጊ ሓቂ፣ ዘይነጽፍ ታሪኽ እዩ ልዕሊ ውቅያኖስ ባሕሪ። ካብ ራስ ቄሳር ክሳብ ራስ ዲመራ፣ ካብ ዛላምበሳ ክሳብ ዶብ ሑመራ፣ ትሽዓተ ብሄር ሓድነት ጽንዓት መቐነታ። ሽግር ዝፍጠር ዘሎ መን እዩ? ኣብ ካድርን ኣመራርሓን ኣብ መሪሕነት ዘለዉ ሰባት ማለት እዩ፣ ዝመርሑ ዘለዉ። ንሱ እዩ እቲ ከቢድ ነገር ማለት እዩ። መራሕቲ ዝመርሑ እቲ ተዋሃቦም ዕዮ ገዲፎም ካሊእ እንዳሳሰዩ ዝውዕሉ እዚኦም ፈጠርቲ ሽግርና እዮም። ሽግርና በዚኦም እዩ መፂኡ። ነዚኦም እንዳንጨብጨቡ ጎይላ ዘጎይልዎምን መርዓ ዘመርዕዎምን ክዳን ዝኸድንዎም ዝሸምዎምን ከዓ ፀላእትና እዮም። ተመሳሳሊ ብጣዕሚ እዮም ዘፅልኡና ኣነ ማለት እዩ። ንምንታይ ተይልኩም ከምቶም ቀሺ ዝብልዎ ዘለዉ ኣብቲ ጎኒ ውፁዕ ገዲፍካ ኣብቲ ጎኒ ዝሞቆ ትነብር ማለት እዩ። እዚ ሕጂ ንኣብነት ኣለዉ እዮም ከምኡ ኣብ ጉዳይ መርዓ ከይዶም ሲ ምስቲ መርዓ ኮይኖም ሕልኽልኽ እንዳበሉ ደርሆ ገለገለ ዝለመዱ ሰባት ከምኡ ከም ኣለዉ ምሽ ትፈልጡ እንዲኹም ሓቀይ። ልክዕ ከምኡ ከዓ ኣብ ጉዳይ መንግስቲ ኮይኖም ኣብኡ ኮይኖም ጭርኦም ከምዚኣ ከምዚኣ እንዳገበሩ ከም ድሙ ማለት እዩ እንታይ እዩ ዝበሃል ዝገብሩ ኣለዉ። ሕጂ ነዚኣቶም እዩ እቲ ናተይ ከዓ እቲ ዋና ዘባእሰና ማለት እዩ። ከምዚ ክንከውን የብልና። ንሕና ጥንክር ዝበለ ዕላማን ቅዋምን ኣሊእና ዓርስና ዝኸኣልና ብጣዕሚ ብጣዕሚ ብባዕርስና ንተኣማመን ህዝብታት እንተለና ኣብዚ ከምዚኦም ዝበሉ ብልሽዋት ሰባት ከዓ ክንወቕሶም እዩ ዝግበአና ማለት እዩ። ዝገርም እዩ። ንኺድ እስከ። ሓደርኩ ሑመራ ሌባ ብሉ፣ ሓሳዊ ብሉ፣ ወቃዓ የብሉ፣ ካራ ይንፈልጥ። ኣብዚ ስጓረይ እቶም ደቂ ዓድና ዝመፁ እኳ ካራ ለሚዶም። መቐለ ዓባይ፣ መቐለ ፅብቕቲ፣ እንዳ ሌባ፣ እንዳ ወቃዓይ፣ እንዳ ቀታላይ። ዓባይ ዓዲ እንታይ እሞ ክንገብር? ንሃና ኣያ ኣይትድብረን እያ። መመስገኒኣ እኒሀላ፣ መኽፍኢታ ከዓ እኒሀላ። ሌባ ዘይተኣከበ ናይ ሌባ ዳኛ የለን። ብሱ ሰብ ቀቲሎም ዝሰርቁ ዓዲ። ሕጂ እውን ሰዓት 12 ተኾይና ኣይንወፅን ኢና። ኣነ ደቀይ ይወፅእ፣ ኣነ ይወፅእ። ብስሩ ኩላህና ኣይንወፅን። ወረ ካብዚ ድዒ ከምኡ ዝገብር ተኾይኑ እዩ ክኸይድ እምበር ጥዑይ ሰብ ኣይወፅን። ሌባ እንተኾይኑ እምበር ካብ ሰዓት 12 እንድሓር ከም ደርሆ ምስ ኣተና ኣይንወፅን ኢና። ዘይንወፀሉ ምኽንያት ቀቲሎም እዮም ዝሰርቁና እዩ። ምስራቕ ኣይኮነን። ቀቲሎም እዮም ዝሰርቁኻ። ጨውዮም እዮም ዝወስድዎ። ንሓዎም እዮም ኣብ ስግረ ዶብ 4000 ዘኽፍልዎ። ንሓዎም ንወዲ ሓትኖኦም ኤርትራዊ ካብ ኤርትራን ሰገረ ወደኮኦም ዝመፀ ሰብ ብምሉእ እዮም ጨውዮም ቅርሺ ኣብ ወፃኢ ንዘሎ ሓው ዝሓቱ ብክንደይ መከራ ዝሰግር። ንኣሕዋቶም እዮም ኣውፂኦም ዓሚፆም ዝቐትልዎን ዘለዉ። እዚ ዝገብሩ ዘለዉ ኣብ ውሽጢ ዓዲ ኮፍ ኢሎም ንጉስ ኣሎ መራሕ ኣሎ ዝተባሃለሉ ፀሓይ ኣብ ዝሞቆሉ ዓዲ እዩ። ዝኹሉ ዕጡቕ ሓይሊ እንተሎ ሊያቡ መሓዝ ዝሰኣነ መራርሓ መዓዘ ሰልጢኑ እዩ ናብዚ ግብረ ሓይሊ ኣዋፊሩሲ ነዞም ሰባት እዚኣቶም ኢዶም ቆራጢሙ ከርእየና ዝኽእል ሕቶ ናይ ህዝቢ ትግራይ እዩ። ዝገርም እዩ። ንኺድ እስከ። ንህዝቢ ኤርትራ ዲኻ ትቃለሶ ዘለኻ ወላ ንህግደፍ? ናበይ ድኸይድ ዘሎ? ክንጽር ኣለዎ፣ ክንጽር ኣለዎ። ዝኾነ ዓወታት ተሓፊሱ ዓወት መጺ ብኤርትራውያን ተጋሩ እዮም ኢልካ ሽም ተጋሩ ትብሎም። ነቲ እንታይ ድዩ ተደልዩ ዘሎ? እቲ ኤርትራውነት ርእስኻ ምድናን ድዩ? ንኤርትራዊ ምቁንጻብ ድዩ? ኣነ ኤርትራዊ እየ ተልካ ኤርትራዊ ኣይኮንካን፣ ትግራዋይ ማንነትካ። ትግራዋይ በል ይብሉኻ። ዋ፣ ከመይ ኢለ ኤርትራዊ እንደ ድፈልጣ ርእሰይ? ከም ኤርትራዊ እንደ ድጽዋዕ? ሕጂ ቁሩብ ክሳብ ክትሓስብ ይገብሩኻ። ማለት እንታይ ድስራሕ ደሎ ብድሕሪት? ብድሕሪት ዝግበር ዘሎ ተንኮልሲ እንታይ እዩ ክትብል ይገብረካ ማለት እዩ። ኣብ ኤርትራ ከለና ንሕና ብኣውራጃ ምፍልላይ ሰሚዕና ርኢናን ኣይንፈልጥን። ሰሚዕና ርኢናን ኣይንፈልጥን። ኣብ ዝኾነ ዓወት ዘምፀአ ሰብ እንድሕር ኮይኑ እዚ ናትና እዩ ትብሎ። ዓወት ተዘየምፂእኸ እዚ ኣይናትናን ርጉም እዩ ገለ እንዳበልካ ከዓ ትዛረብ ማለት እዩ። ሕጂ ሕማቁ እንዳውፃኻ ምድርባይ ዝበሃል ኣሎ፣ ፅቡቕ ናባኻ ምውሳድ። ኣብታ ለምቅነ እኳ ዝረኣናያ ጉዳይ ቢንያም ከምኡ ኣጋጢማትና። ኤርትራውያን ከዓ ሓደ ዓብዪ ሽግርኩም ማለት እዩ፣ ደፊእኹም ናባና ዝለኣኽኩሞም ሰባት ተመሊስኩም ዝኾነ ደስ ትብለኩም ተሎ ናብዚ ተምፅዎም፣ ለውጢ ከምፅኡ ክቃለስኹም ወይ ከዓ ክፈታተንኹም ተለዉ ብሓይሊ ትወስድዎም። እዚኦም ተጋሩ እዮም ኢልኩም ፅንሑ ትዛረብዎም ፀኒሕኹም፣ ሎሚ ከዓ እዚኦም ከምዚ ዝገብሩ ኢልኩም ነቶም ወለዶም ግን ከይድኩም ተዛረብዎም ኣብኡ ማለት እዩ። እስኻትኩም እውን ለውጢ ኣምፅኡ፣ በዚ እውን ንሕና ለውጢ ክነምፀሉ ንኽእል ማለት ዝግባእ ብዙሕ ነገር ኣሎ ማለት ዘይሰራሕናሉ ለውጢ ክነምፅእ ኢና። ብርግፅ ዘይናትካ ኣይናትካን፣ ዘይመረበትካ ኣይመረበትካን፣ ነናትካ ሒዝካ እዩ ተኸባቢርካ ክትከይድ ዘለዎ ፅቡቕ እምበር ቶለራንስ ንባዕሉ ናተይ ወሲድካ ከኣለኒ ዝበሃል ነገር የለን። ዝገርም እዩ። ንኺድ እስከ። መን እንዳፀረፍካ ኢኻ? ማሕበር ኣከለጉዛይ እንድሕር ኮይኑ ንኹሉ ሓቋፊ ክኸውን እዩ ዘለዎ። ድሕሪ ክትገብር ደሊኻ ኮንካ ማለት እዩ። እንደገና ማሕበር ማለት ማሕበር እዩ። ነየናይ መንእሰይ ኢኻ ሕጂ ብማሕበር ኣመኽኒኻ ፖለቲካ ክትሰርሓሉ በይኑ ወዲ ሓደ ኣውራጃ ኣኪብካ ንእምባጋሮን ንማእሰርትን ክትገብሮ ሕጂ ኸ? ዘይተኣሰሩ ተሪፎምኻ ስለ ዘለዉ ሕጂ ኸ ኣኪብካ ከተእስር መን ኢኹም ንስኹም? መን ኢኹም? ብፖለቲካስ ደቂ ሓደ ከባቢ ኣኪብኩም ብፖለቲካ ሕጂ ኸ ኣብ ዓዘቕቲ ከተእትዉ ሰብ። ሕሰቡ መንእሰያት። ፖለቲካ ብሓደ ከባቢ ይስራሕ ድዩ? ፖለቲካ ብሃገር ሙሉእ ይስራሕ። ፖለቲካ ብሃገር ሙሉእ እዩ። ናይ በይና ነኮለጉዛይ ንበይና ዝጠፍኣታ ፀሓይ የላ፣ ንበይና ዝበረቐታ ፀሓይ የላ። ዝገርም እዩ። ንኺድ እስከ። ዘረባ ከደካ ኣሎ፣ ኣይትኽእሎን ኢኻ ዘረባ። እሞ ስቕ ካብ ምባል ካባኻ ኣነ ሓይሽ ስቕ ኣይብልኒ። ክዛረብ እየ። ደዛረብ ጉዳይ እንዲ ተፈጢሩ ዘሎ። ስቕ ደኣ ስቕ እንድያ። ፍታሕ ደይተምጽእ ስቕ። ክዛረብ እየ፣ ክጋገ እየ፣ ክእረም እየ፣ ክጽረፍ እየ፣ ክነኣድ እየ፣ ክዋረድ እየ። ኣነ ተዋሪደ ህዝበይን ሃገረይን እንድሕር ዘድሕኑ ኮይኖም ሓላል እዩ። ትክክል ኣለኻ፣ ጽቡቕ ኣለኻ ክቡርን ፍትውን ሓው፣ ብጣዕሚ ደስ ዝብል እዩ ማለት እዩ። ስቕ ደኣ ስቕ እንድያ፣ ስቕ እኮ ለውጢ የብላን። ናይ ሎማዓንቲ ቪድዮ ከዓ ስቕ ኢለ ክውድኦ ነይረ እየ፣ ሪኣክት ተይገበርኩ፣ ግን ስቕ ስቕ እያ፣ ምንም ለውጢ የብላን። ትክክለኛ ቃል እያ ተዛሪቡ ዘሎ ማለት እዩ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ ስለ ዝረኣኹሞ፣ ናብ መወዳእታ ድማ ማለት እዩ ነዞም ቪድዮታተይ ላይክ ትገብሩን ሼር ትገብሩን ስለ ዘለኹም ኣዝየ ኣዝየ እየ ዘመስግነኩም። ክሳብ መወዳእታ ምሳይ ኮይንኩም ክተተባብዑንን ናብ ካልኦት ነዚ ቻነል እዚ ከተብጽሑለይን ከዓ በዓል ምሉእ ተስፋ እየ፣ ለበዋ ኣለኒ ማለት እዩ። ንኹላኹም ዛጊድ ብጣዕሚ ብፍጥነት ክሳብ ክንድዚ ዝኣክል ቻናላተይ ተዕብዩለይ ኣብ ጎነይ ኮይንኩም ኣጆኻ ትብሉኒ ብጣዕሚ ብጣዕሚ ብሱላትን ዓበይትን ሰባት ኣለኹም። ኣዝየ ኣዝየ እየ ዘመስግን፣ የቐንየለይ ክብለኩም እየ ዝደሊ። ልዋም ቅነ ክኾነልኩም እየ ዝምነ። ሰናይ ግዘ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።